ሓደ ግዜ እዚ ኤች ፓይለሪ ሓሚመ ነይረ። ኤች ፓይለሪ ዝበሃል ሕማም ብዙሕ ኣነ ኣይፈልጦን እየ። ከቢድ ሕማም እዩ ገለ ብሎ ብዙሕ ግን ሕጂ ምስ ሓጎስ ብሓንሳብ ኮለና ገለመለ ወዲቐ። ሞር ተቐሪፀ ገለመለ ጋስተራይት እዩ ተባሂሉ ጋስተራይት ራጂ ሂቦምኒ። ሕጂ ብፍላይ ኣብ ሰላም ፖሊክሊኒክ ኣብኡ ይሕከም ነይረ። ሕጂ እንታይ እዩ ዳእቤን ዘሎ ምብላዕ ምስታይ ሽዑ ጭንቀት ገብረለይ። ሰብ ዝዛረበኒ ኣይፈቱን እየ፣ ብርሃን በቃ ኩሉ ነገር የፅላኒ ነይሩ፣ በቲ ቃንዛ ማለት እዩ። ብጣዕሚ እየ ከምዚ ኢለ ተጨቢጠ እየ ኮፍ ድብል ነይረ። ሕጂ ሓደ መዓልቲ ራጂ ክትገብር ኢኻ ኢሎም በዓል ሓጎስ ገለ መለ ሒዞምኒ ኣብቲ ሰላም ፖሊ ክሊኒክ ከይድና። ምብላዕ ኣብኒ ዘሎ፣ ኣስተውዕል፣ ምብላዕ ኣብኒ። መግቢ ምብላዕ እየ ስኢነስ፣ ኬኖ ሙሉእ ድዩ ምለሊኽ ሙሉእ ኖራ ሂባትኒ። እቲ ራጂ ክትገብር ከላ ሬዝ ከይገብር እዩ። ምእንታንሲ ገለ ገዛ ሙሉእ ደረቐ። እዋ። ከመይ እንታይ እዩ ዝክገብሮ ኢለ ነታ ነርስ ድያ ወላ ሓኪም ኣብኡ ነበረት ብዝኾነ እንታይ እዩ ዝገብሮ ኢለስ ክሰትዮ። ኣንታ ሓፍተይ እዚ እንተ ዝሰቲ ደኣ እሞ እንታይ ናባኹም ደምፅኣ እዩ? እኽሊ ኣቢና እንተበልና ኖራ በፅቢፅኩም ትብሉና። ኖራ እሞ ሬዝ ከይገብር ገለ መለ ሓጎስ ኢሎን ካብቲ ደስሓቐኒ። ሓጎስ ዘረጋ ዘረባ ኣሎ። እንታይ ሽሙ ዶ ንገብር? ንሱ እንድሕር ጸሊዎስ ብድሕሩ ላምባዲኖ ልዕሉ ማውድራይ በዚ ኩላ ክትርእይዋ ወላ ሓንቲ የብሉን ኢሎም። ኣብ ኣገልግሎት ማለት ብዙሕ እንድዩ ኣገልግሎት ጽቡቕ እዩ። ደቂ ጠንቋን እየ ነይረ። ማይዶ ከምዚ ዕብር ዝበልኩ ሰብ እየ ነይረ። ሕጂስ ኣነ ሓፂር ስረ ዘበነይ ምልእቲ እየ ርእየ ዶ ይፈልጥ? ሓፂር ስረ እዚ ኣይፈቱን እየ። ብኡ ተሰቢሉኒ ከምዚ ፎብያ ዝበሃል ምሽ ኣሎ። እንጂ እዛ ብሓፂር ስረ ውትድርና እዩ። ውትድርና እዩ ኣብ ዓሰብ ኣብ ወታደር እየ ዘለኹ። ሓፂር ስረ ግበሩ ተባሂልና። ሓፂር ስረ እወ። ንዓይ ናይ ወያነ ኣይጨነቐኒ ዋላ ናይ እቲ ኲናት ኣይጨነቐኒ። ዝኾነ ነገርስ ኣይጨነቐኒ። እታ ሓፂር ስረ እያ ሕጂ ንዓይ ሞት ትኾነኒ ዘላ። ኣነ ይመልስን እየ። ወዲ ዳዊት ነይሩ ሸ ወዲ ዳዊት ግድን እዩ፣ ሓፂር ስረ ክንመልስ ኣለና ግድን ተባሂሉ። ኣብ ውትድርና ኸ ግድን እንድሕር ተባሂልካ ግድን እዩ፣ ክትፍጽሞ እውን ኣለካ። ኣነ ግን ክገብራ ኣይክእልን እየ፣ ግድን ክገብር የብለይን። ኣነ ግድን ክገብር የብለይን፣ ውትድርና ኸ ግድን ክትገብር ኣለካ። ሕጂ ኣብ መንጎ ውትድርናን ኣብ መንጎ ኣንቲኮን ክረፈስ እዩ ተጀሚሩ። ወዲ ዳዊት የድሕነኒ። ኣብ ናይ ቦጠለና ኣኼባ እዩ ነይሩ። ኣነ ጨኒቐ በቃ። ኣነ ሞት ሕሸኒ ኢለ። ስምዓ እሞ ይብሎ ነቲ ሓላፊና ማለት እዩ። ኣንቲኮሲ ሓፂር ስረ እንድሕር ገይሩሲ፣ እቶም ጸላእትናሲ ተኸሽሑና ኣለዉ። ሕጂሲ ስሮም ነጊቦም እዮም ክመፁና ደልዮም ሃሪኡ። እዚ ድያ ተሃሪሙና እንዳበሉሲ። ካልኣይ ከኣ ንኣንቲኮ እንድሕር ኣንጭዖሞ ፈትሊ እዮም ድበትኩ ማለት እዩ። ሕጂሲ ሞራል ኣንቲኮ ማለት ሓፂር ስረ ግበር ማለት ሞራል ንጸላእትኻ ማለት እዩ። በጃኻ ኣንቲኮ እንተተኻኢሉ፣ ባንዴጅ ደሪብና ረጒድ ንግበሮ። ኣይኮነ ገንስ ብሰንኪ ወዲ ዓወይ ንዓይ ጥራይ ንበይነይ ነዊሕ ስረ ክገብር ተፈቒዱኒ። ምስ ወዲ ቀጢን ኣይትብል፣ ረጒድ ኣይትብል፣ ቀያሕ ኣይትብል፣ ጸሊም ኣይትብል፣ መቸም፣ ኲናት ወገንነት የብሉን። ኣይዳግምን። ሃብታም ኣይብል፣ ድኻ ኣይብል፣ ምሁር ኣይብል፣ ቀጢን ኣይብል፣ ረጒድ ኣይብል፣ ዕባር ኣይብል። ባይ ዘ ወይ ሃገር ትሓቶ ረዚን ዝኾነሉ ካብ ከምዚ እዩ። ረዚን። ንሃገር ንምሕላው ብጣዕሚ እዩ ረዚን። ኩሉ ኣድላይ። ኣነ ኸዓ ተሃሪመ ሰብ። ክህረም ከ ኣለኒ ግድን። ሰብ ኮሶ ሰለስተ ኣርባዕተ እዩ ድህረም ዘሎ። ኣነ ዕብራን ቀጢንኒ። ንእሽተይ ተሃሪመ። ሕጂ ባዕሉ ኢኻ፣ ባዕሉ ኢሉኒ። ግን ናብ ካልእ ዘየመሓላልፍ ኣሎ ወዲ ዓወይ፣ ኣሰጊባ ተበር እንታይ ይብለኒ? ኣታ ኣንቲኮ፣ እንታይ ዓይነት? ዘይጠምና ይብልስ፣ መብርትዖ ኮይና እዩ ነይሩ። ንዓኻ ዝሃርም ናብ ፈትሊ ድበትኽ እዩ። እንጂ ፈትሊ ድበትኽ፣ ማህረምቲ ኢልኒ። ሓደ ግዜ ንእምኩሉ ከይድና ነርና፣ ኣብቶም ሶማላውያን ረፊጅ ዝነበሩሉ ቦታ ኣብኡ። ዝኾነ ብስራሕ ከይድና። ብስራሕ ከይድና፣ እታ ስራሕ ክሰርሓ ኣለና። ኣነ እቶም ኣዕሩኽተይ ኣምፂኦምለይ፣ ኣቤል ዝበሃል ካሜራማን ኣሎ። ብሓንሳብ ኮይንና ክንሰርሕ ኢልና ከይድና። ሕጂ እታ ማኪና እዩ፣ ካሜራማን ሒዝካ ይኽየድ፣ ናይ ካሜራ ብዙሕ ንብረታት ኣሎ። እቲ ስታንድ ኣሎ። እንታይ ዓይነት እያ ማኪናኻ እስከ ንተኸታተልቲ ኤሪ ጃምስ? ቱዊ ሞተር እንድያ። ብሓቦ እያ ትበጽሕ ንባጽዕ። ንኸምኡ ኢሎም ኣይሰርሕዋን ጻዕዱ። ኣነ ኮይኑ ዝስምዓኒ። ንዕዳጋ ኢሎም እዮም ሰሪሖማ። ማለት ኣብ ጥቓኻስ ካብ ጉያይ ሽው ኢልካ ከይድካሲ ንብረት ኣምጽእ ተብለላ ኢሎም እዮም ሰሪሖማ እምበር ንባጽዕ ትኸይድ ኢሎም ኣይሰርሕዋን። ኣነ ግን ክኸደላ ኣለኒ ሕጂ። ምኽንያቱ ሰልዲ ክቡኒ እዮም፣ ሕሳብ ክቡኒ እዮም። ዋእ ደይ ከይድከ ደይ ይዛወር ኢለ እንኩሉ ትበሃል ዓዲ ከኣ ኣብ ኤርትራ ከም ብታሪኽ እፈልጣ እየ። ክሪኣ ግን ደሊ ነይረ። ማኪናይ ግን ኣብኡ ክትበጽሕን ከይትበጽሕን ኣብ ግምት ኣይእተኹን። መቸም ተበጊስና። እቶም ሒዘዮም ነበርኩ ተጻዓንቲ ምሳይ ከክንዲ እታ ማኪና እዮም ዝኾኑ። ክጽዕኖም ኣይክእልን እየ ነይረ። ኣነ ግን በቃ ከይድና ንኸይድ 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 ኣብ መንገዲ ጎማ ልክዕ ከምዚ ጥራዝ ተገንጺሉ ይለግስ። ዋእ፣ ኣታ ተንዳሃቡና ሕሳብ ናብ ጎማ ውጠን እንዳበልኩ ይኸይድ። ዳር መቸም ብዝኾነ ኣቲና። ኣቤል ዝበሃል ኣሎ ካሜራማን። ስቕ ኢሉ የስሕቕ ባይ ዘ ወይ። መቸም ኣቲና፣ ከም ኩሉ ኣቲና፣ እቲ ስራሕና እንዳሰራሕና ከለና፣ ኣብኡ ሶማላውያን ነይሮም። ሶማላውያን ዝበሃሉ ሕጂ ብዕላል እዮም። ብዕላል ዝፈልጦም ጨካናት እዮም ዶ? ከምዚ ከመይ ኣይብሉን እዮም ዶ? ፈርሒ። ከምኡ መሊኡ ከብድና። ሶማል ንዓይ እንታይ እዩ? ጨካን። ደልጋያስ ጉንብጥንኻ ልፍፍ ደብለልካ ጥራይ። ሕጂ ኣብጽሕዮም ጋዜጠኛታት፣ እሞ ኣነ ንባጽዕ ከይድ ገለ መለ እንዳበልኮም፣ ሃራይ ገለ ኢሎምኒ፣ ንሕና ክሳብ ንስእልን በጺሕካ ምጻእ ኢሎምኒ። ክኸይድ ክብል፣ ናይ ሓደ ሶማላዊ ገዛ ክጥወ ክብልሲ ብዕንጨይቲ እንድዩ ተሰሪሑ። ሃሩር ስለ ዝኾነ ሃሩር ብዙሕ ስለ ዝኾነ ሂበ ገዛ። ወያ ገዛ ዓነው ትብል። ሶማላውያን ከምታ ደዕለሉኒ ልክዕ ከምኣ መጺኦም። ሕጂ ንሕና እንታይ ኢና ንመስሎም ዘለና? ከምዚ በቃ ገዛ ሰሪሕና ንህብ፣ ሃብታማት ገለ እዮም ወሲዶም። ንሕና ንባዕልና እንጀራ ደሊና ኢና መጺና ናብኦም። 115 ኪሎ ሜትር እየ መጺእ ዘለኹ እንጀራ ደልየ። እሶም ከኣ እተን እንጀራ ይክምንጥሉ። ሆ ኮይኑ ኣብኡ ወርያ ብሎ ሓንሳብ ገለ ብሎ ሃርሙኒ። ሸው ነቲ ሓደ ሒዘዮ። እንታይ ኮንካ ኢለ። ዕንጨይቲ ኣውዲቕካልና። እሞ እዚ ዕንጨይቲ ናይ ኤርትራ ኣይኮን። ምሽ ዕቑብናኩም። ዕንጨይትና ካብ ተደሊና ንሃርሞ፣ ተደሊና መጽለሊ ንገብረልኩም። እንታይ ትብል ኣለኻ? ሽዑ ድሕሪ ክንደይ ዝበልኩኻ ጋዜጠኛ መጺኡ። መጺኡ፣ እንታይ ኮይኑ? እንታይ ኮይኑ? ኢሉኒ። ኣታ እንታይ ይብሉ ኣለዉ ስማዓዮም። ዋእ ትብሉ፣ እንታይ ኮንካ ትብሉ? ከምዚ ከምዚ ገጅፍ እዩ ዝወዲ። ከምዚ ከምዚ ይብሉ ኣሎስ። እዚ እዩ ኢሉስ ንዓይ ኣረክስ። እቲ ጋዜጠኛ ባዕሉ። ዋእ። ኣንታ ንዓባ ርዳና፣ እቲ ማርያም ኣደ፣ ኣብዚኦም ኣቲኻ ኢሎም። ጎዘሞ፣ ገለ፣ ገለ እዮም ከዓ ሒዞም። ሕጂ ሲ፣ ንዓይ እዚ ጎዘሞ ገለስ ብዙሕ ኣይድለየኒ። ምሽ ኣለካ? ተኾነ ብጽፍዒት። ምስኡ ሃር ኣሎ። ምስኡ ገለ ኣሎ። እንታይ እሞ ጎዘሞ፣ ብጎዘሞ። እንታይ ብዕራይ ድዩ ሃዲሞ? ወላ ሆ ተባሂልና መቸም። እሞ እንታይ ኢና ክንገብር ገለ ተበልናዮም። ገዛ ክሰርሑልና ኣለዎ። ኦይ፣ ተራእዩካ ወደይ ገዛ? ገዛ ደኣ ኣብ ገዛና ዘሎ ገዛ ክራይ እንዳነበርናስ፣ ንዓኻ ኣብ እንኩሉ መጺእካ ገዛ ክንሰርሓልካ ተባሂልና። ብኸምዚ መቸም ስሒቕና፣ ስሒቕና ካብ እንኩሉ እዞም ሶማላውያን። ካብ ባጽዕ ዝመጸት ክትቁጸር ዝደለየት ጓል ነይራ፣ ኣብ ሞያ ማለት እቲ ቁጸር ስራሕ፣ እዋ። ስራሕ ማለት እዩ። ኣብ ኣምባሳደር እንታይ ኣጋጢሙካ? እስከ ያለና። መን ይነግረካ እታ? ንዓይ ኣይኮነትን መጀመርታ ረኺባትኒ። ኣረ። ንመን እያ ረኺባቶ? ንሓጎስ እያ ረኺባቶ። እታ ጓል ሕጂ፣ ደቂ ባጽዕ ከምዚ ባህሪ ኣለዎም መስለኒ። ሃሩር ምስ ኮነሲ ንኸበሳ ይድይቦም። ብፍላይ ኣብ ወርሒ 7 እቲ ሃሩር ስለ ዝብርትዕ። ብርቱዕ ምስ ኮነስ ይድይቦም ንላዕሊ። ሕጂ ሓንቲ ከምኡ እያ ክትሰርሕ ደልያ፣ ንኸበሳ ክትከይድ ደልያሲ፣ ኣብ ከበሳ ግን ካብ ስቕ ኢላ ተሕልፎ ህይወታስ ኮሜዲ ተዋስኦታት ክትሰርሕ፣ ከም መሕለፊ ግዜ ክሳብ እቲ ትምህርታ ዝጅምር ገለ። ሕጂ ነቲ ስነ ጥበብ እንታይ እያ ትገብሮ ዘላ? ከምዚ ተደሊኻ፣ ከምዚ ክፉት ማዕጾ ተደሊኻ ትኣትዎ፣ ተደሊኻ ዋርድያ ብሉ ገለ ብሉ፣ ከምኡ ዓይነት ማዕጾ እያ ገይራ። ንሓጎስ ረኺባቶ፣ ሓጎስ ሕጂ ብሞይኡ ዝመጾ እንታይ ሽሙ እዩ? ይሓርቕ እዩ። ነዚ ኣንቲኮ ጥራይ እዩ ድምልሰላ እዩ። እሞ ንሕና ኣይንምዝግብን ኢና፣ መሊእና ኢና ኢልዋ። ግን ካብ ከበሳ፣ ካብ ሰምሃር ድመጻኹም፣ ካብ ጊንዳዕ፣ ካብ ሰምሃር፣ ካብ ትሕት ባጽዕ። ጋሕቴላይ፣ ገለ መለ ድመጻኹም ኣንቲኮ እዩ ድምዝግብ። ንዕኡ ቦታ ከይህልዎ ንዑ ንገርዮ ኢልዋ። ንዓይ ከኣ ድውለለይ። ኣነ ኸኣ ደልየካ ኣለኹ ገለ ምስ በለትኒ፣ ኣራይ ገለ ኢለ ኣምባሳደር መጽእ። ረኸባ እታ ቆልዓ ንእሽተይ እያ። ትረኸበኒ። ሰላም ከመይ ኢልና፣ እቲ ሰላምታ ንለዋወጥ መቸም። ሕራይ ደሓን ናብ ጉዳይና ንእቶ። እንታይ፣ ኣይተረድኣንን፣ ተጸዋዊዕና መስለኒ ኢለ። እወ፣ ኮሜዲ ክሰርሕ ደልየ። በዓል ሓጎስ እዮም ልኢኾምኒ። መን? ሓጎስ። ኢለ ሽዑ ተረዳእኒ። ሕራይ ብኸመይ ኢኹም ክሰርሕ ገለ ትኳስ። ኖ፣ ኖ፣ ከምዚ ናትኩም ዓበድበድ። ከምኡ ኣይፈቱን እየ። ስድራይ ከማን ኣይፈትዎን። ናትና ከመይ ድዩ ኢለ። እዋ፣ ናትኩምሲ ዋዕ ኣለዎ። ከመይ ኢላ ክትኮን? ማለት ኣነስ ከም መራ፣ ከም ተፈቃሪት ምሽ ኣለካ? ሓደ ወድስ በቃ ልምን ኣብለና፣ ኣነ ኣንቀጽ ኣብሎ። በየናይ ክተንቅጽያ? በዛ ገጽ እዚኣ ሰብ ክተንቅጽ ይግበር። ኣነ ክነግረኪ ኢለ። ንስኺ ነኑ ሰብ ክተንቅጽ ጎረቤተይ ከማን ክትኮን። ማለት፣ ዋ፣ ገለ ትብለኒ። ኣነ እኮ መሕለፊ ግዜ እየ ክሳብ ባጽዕ ሃሩር ክሳብ ዝሓልፍ ካብ ኮፍ ድብል ኣብ ከበሳስ፣ ምሳኹም ኮይነ ክሰርሕ። መሕለፊ ግዜ ምሳና ጥቀምልና። በቲ እንጀራና፣ በቲ ህይወትና፣ መሕለፊ ግዜ ንሱ ሆ ምዛ ጓላው። ድሓር መወዳእታ ምስ በለ ንሓጎስ ደው ኢሉ። ኣታ ሓጎስ እንታይ ጓል ኢኹም ሰይድኩምለይ? ኣንቲኮ ሓወይ ከምኡ ኢና ውዒልና፣ ንስኻ ኸኣ ጠዓሞ ኢሉ። ወቀብዐ። ሆ ተባሂልና፣ ብኸምዚኣ እዛ ጓል ሽዑ፣ ድሓር ግን ወዲ ሰብ ከምኡ ይርድኦ እዩ ኢለ ከረድኣ ፈቲነ። ንዕማ